ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ረዘነት ካብታ ዕለት እቲኣ ኣትሒዛ ብጽኑዕ ክትሕሎ ጀመረት። ኩሉ መገድታታ እናጸበበ ኸደ። ምንቅስቓሳታ ካብ ገዛኣ ናብ ቤት ትምህርታን ናብ ስራሓን ጥራይ ኮነ። እቲ መንነት ወዲ ረዛን ከጽንዕ ዝተላእከ ሰመረ እውን ቀዋሚ ሓላዊኣ ኾነ። ምእንቲ ብቴሌፎን ከይትራኸብ ከኣ ረዘነት ኢሉ ዝደወለ ሰብ ኩሉ ከየራኽብዋ ንመኣዛን መሳርሕታን ጥብቂ ትእዛዝ ተዋህቦም። ኣቲ ረዘነት ሓፍተይ፣ ባባ ቃላት እንድዩ ደኣ ንረዘነት ደልዩ ምስ ዝደወለ ሰብ ከይተራኽብያ ኢሉኒ። በለታ መኣዛ ንጽባሒቱ ንግሆ ናብ ስርሓ እናኣተወት ብሕሹኽታ። እዋእ፣ ቴሌፎን ከይተራኽብያ ኢሉኪ? ተገሪሙ ሓተተት ረዘነት። እወ፣ ከምኣ ኢሎምኒ። እዋእ፣ ኣብዚ ዲና ተባጺሕና? ደሓን ክንረኣየ ኢና በሊ። ማቴዎስ ከ ደዊሉ ዶ ነይሩ? እወ፣ ትማሊ ናይ ምሸት ደዊሉ ነይሩስ ስለ ዘይነበርኪ የላን ኢለዮ። በሊ፣ ደጊሙ እንተደዊሉልኪ ቀትሪ ናብ ስራሕና ምጻእ ኢላትካ በልዮ ኢኺ ሕራይ መኣዛ ሓፍተይ። ሕራይ ረዘነተይ። ማቴዎስ ሓወይ ኣበይ ኮን ትህሉ ሕጂ? ዋይ፣ ናፊቐካ እምበር። ባባ እንተሃሊኹ ደኣ። በለት ረዘነት ማዕጾ ቤት ጽሕፈታ ከፊታ ምስ ኣተወት፣ ኣብ ሰዲኣ ረፋዕ ኢላ እናተቐመጠት። ልብ ወለድ ዛንታ ወዲ ረዛን መበል 34 ክፋል። ኣቱም ሰባት፣ ብሰሉስ ዘጋጠመኒ ዕድል እሞ ከይተጠቐምኩሉ ካብ ኢደይ ዘምለጠ ሽሻይ ክነግረኩም እስከ ስምዑ። በለ ስምዖን ብሓደ ጸግዒ ኮፍ ኢሉ ርእሱ ብኣሉታ እናነቕነቐ። ኢሂ፣ እንታይ ኣጋጢሙካ? ሰሉስ እታ ኣነን ወዲ ረዛን ዝተኣሰርናሉ መዓልቲ ድያ ሓቀይ? ሓተተ ኩራራ። እወ። እሞ ሽዑ ደኣ ምሽ ምስ ማማ ብርኽቲ ብዚ ገዲፍናካ ኸድና? እወ፣ ንስኻትኩም ናብ ጣብያ ኢልኩም ምስ ከድኩም፣ ብድሕሬኹም ኣብዚኣ ምስ ማማ ብርኽትን ሓርገጽን ዝርከቦም ሽዱሽተ ደቂ ገዛውትና ከዕልል ውዒለስ፣ ንምሸቱ ጅራረ ክገብር ኢለ ናብ ከተማ ኸይድ ማለት እዩ። ኣብ ሲነማ ዳንተን ሲነማ ኤምፐሮን ኳድሮታት ርእየ ደስ ዝብለኒ ፊልም ምስ ሰኣንኩ ኸኣ፣ ክላ እሞ እስከ ከም ገለ ናይ ዕድል ነገር ኣዕሩኽተን ዝሸንድሕወን ሓራሙ እንተረኸብኩ ኢለ ናብ ላተርያ ማይ ጥምቀት ገጸይ ክኸይድ ኣብ ባር እጎ ምስ በጻሕኩስ፣ ኣጋጣሚ ሽዑ ሓንቲ ማይ ሓጺብካ ዘውጻእካያ ዘለላ ወይኒ ትመስል ጓል ጠበልበል እናበለት ካብቲ ባር ወጺኣ ኣይትጉንጸንን። ሶሪ ኢላትኒ ክትሓልፍ ቀልጢፈ ብኢዳ ቅርቅብ ኣቢለያ። ኢሂ፣ ናይ ደሓን? ሓተተ ኩራራ። ሽዑ ብለካ፣ ሓንሳብ እባ ጽንሒ፣ ልቢ ወዲ ሰብ ወጊእኺ ትህደሚ ኢለ ደው የብላ ማለት እዩ። ከይረኣኹኻ ስለ ዝጎነጽኩኻ እኮ ኣይትሓዘለይ ኢለካየ ዝሓወይ በለትኒ ዝተዓትረ ኢዳ ከተልቅቕ እናሰሓበት። እወ፣ ይቕሬታ ከም ዝሓተትክኒ ሰሚዐኪ እየ። ይቕረ ኸኣ ኢለልኪ እየ። ልበይ ግን ካልእ ሕቶ ኣለዋ እሞ፣ ሓንሳብ ሕቶኣ ሰሚዓ ንዒ ብዛ ባር እጎ ሻሂ ክጋብዘኪ እብላ ኣለኹ። ኖ፣ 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 ተሃዊኸ ኣለኹ፣ ክኸይድ እየ። ሰብ ቆጸራ ጠሊሙኒ ካብ ሰዓት 7 ኣትሒዘ ኣብዚ ኮፍ ኢለ ክጽበ ምሰ ኢላ ምእታው ተኣብየኒ ማለት እዩ። ሽዑ እብለኩም፣ እታ ቀዲመ ዝሓሰብኩ ኣጋጣሚ ስለ ዘጋጠመትንስ ማራ ገሪሙኒ። እዚ ትንቢት እዚ ክፍጸም ኣለዎ። ነዛ ጓል ዓርካ ካብ ጠለማ ኣነ ክማወተላ ኣለኒ ኢለ በቃ ወሲነ። ምስ በለ፣ እቲ ብጽሞና ዕላል ስምዖን ክሰምዕ ዝጸንሐ ወዲ ረዛን ኣብ መንጎ ቆጸርኡ ምስ ፌሩዝ ትዝ በሎ እሞ፣ እንታይ ትመስል እያ እታ ጓል ስምዖን? በሎ ህውኽ ኢሉ። ቀያሕ ሓጻር እያ። ኣብዛ ከንፈራ ኸኣ ንእሽተይ ብሮት ኣላታ። ኣዒንታ ኩሕላት ኮይነን ደቀቕቲ እየን። ቅርጻ ከምዚ ረጓድ እያ። ኣእጋራን ፍራኣን ግን ምስቲ ገይራቶ ዝነበረት ሓጺር ጎና ክትሪኣ ከለኻ ኣቡነ ኣረጋዊ ጻድቕ ኩራራ ተትሪኣ ነይርካ ምመጅነንካ። ኣለካ ምሽ ነዘን ስቡሓት ደቂ ማማ እያ ትመስል። በቃ ገጻን ነብሳን ወላህላህ እያ ትብል። በለ ስምዖን ናብ ኩራራ እናጠመተ። ኪዲ ኣኸ ወያል፣ ከማኻ መሲሉካ ጽቡቓት ሓራሙ ርእየ ዘይፈልጥ? ቅድሜኻ ክንደይ ሓራይፍን ስፖንደአንን መልክዐን ርእየ እየ ኣኸ። በለ ኩራራ ገጹ ጽውግ ኣቢሉ። እቶም ዕላል ስምዖን ጸን ኢሎም ክሰምዑ ዝጸንሑ መንእሰያት ሽዑ ንኩራራ እናጠመቱ ካዕካዕ ኢሎም ሰሓቑ። ደሓን ኩራራ ዓርከይ፣ ብዛዕባኡስ ፈፈለጥትን ኣይፈልጡን እዮም። በዓል ወዲ ረዛን ከምኡ ተበሉስ የጥዕመሎም እዩ። ንስኻ ግን ብዝኾነ እታ ሑርማ ሓሪፍ እያ። ሻሂ ምስታይ ምስ ኣበየትኒ ኸኣ ከፋንዋ ኢለ ሽወያ ምስኣ እንዳሓከኹ ምስ ተጓዓዝኩስ በየነዲኣ ከም ዝጸንሐት ሓንቲ ፍጋራ ጓል መጺኣ ኣይትጽውዓን። ሽዑ ጠዋሊ ከሊኣትኒ ብጉያ ናብኣ ከይዳ እብለኩም። በቃ ወላ ንኻልእ መዓልቲ ከይቆጸርካያ ጠሊዓ? ሓተተ ኩራራ ህውኽ ኢሉ። ምቑጻርሲ ቆጺረያ ኣለኹ። ክትመጽእ ድያ ኣይትመጽእን ግን ኣተሓሳሳቢ እዩ። ምዃን ዋላ ተዘይመጺኣ እውን እኮ ገዛ ኣሰራ ተኸቲለ ርእየ ስለ ዘለኹ ባዕለይ ክኸዳ እየ። በለ ስምዖን ነታ ክዕልል ንገለ ደቓይቕ ረሲዕዋ ዝጸንሐ መለሊኹ እናልዓለ። እቲ ካብቲ ስምዖን ዝገለጾ መልክዕ እታ ጓልን ሰዓታት ቆጸራን ቦታን ፌሩዝ ከይትኸውን ዝጠርጠረ ወዲ ረዛን ነቲ ምስ ፌሩዝ ብቴሌፎን ዘዕለሎ ማለት፣ እሞ ጽባሕ ንግሆ ሰዓት 8 ንራኸብ? ኖ፣ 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 ኖ። ናይ ንግሆስ ኣይጥዕመንን እዩ። ናይ ምሸት ግን ኣብ ዝደለኻዮ ሰዓት ክንራኸብ ንኽእል ኢና። ኮይስ በሊ፣ ሰዓት 2 ኣብ ባር እጎ ንራኸብ። ሰዓት 7 ናይ ምሸት ዘይኮነልና? ምኽንያቱስ ታይፒን ስለ ዝመሃርሲ ሰዓታት ሓዲግ ከይኮነኒ። ሕራይ ጽቡቕ፣ ኣለሰት ተበሊ ንራኸብ። ቻው። ኢሉ ክቖጽራ ከሎ ዘኪሩ ብሃንደበት ብድድ በለ እሞ፣ መጻእኩ ኢልዎም ንደገ ክወጽእ። ናበይ ኢኻ ወዲ ረዛን? ሓተቶ ገዲፍዎ ከይከይድ ኩራራ። መጻእኩ ኩራራ ዓርከይ። ኢልዎ ብጉያ ወጸ ወዲ ረዛን። ወዲ ረዛን ንፌሩዝ ሓንቲ መዓልቲ ጥራይ ስለ ዝረኣያ ግን በቲ ስምዖን ዝገለጾ መልክዓን ቁመናኣን ንሳ ምዃናን ዘይምዃናን ምሉእ ብምሉእ ኣይተኣማመነን። ካብ እንዳ በጠበጥ ወጺኡ ንየማን ብምጥዋይ ሓጻር ዓቐበት ደየበ እሞ እንደገና ንጸጋም ተጠውዩ ኣስካላ ኪዳነ ምህረት ወሪዱ ንየማኑ ብምዕጻፍ ናብቲ ኣብ ማዕድኡ ዝነበረ ህንጻ እንዳ ሙኒችፔ ገጹ ጽርግያ ሰገረ። ወዲ ረዛን ናብታ ሰሉስ ንግሆ ናብ ረዘነ ስልኪ ዝደወለላ ኣብ ኮሪደር ቤት ጽሕፈት ምምሕዳር ኣውቶቡስ እትርከብ ህዝባዊት ቴሌፎን ከይዱ ናብ ፌሩዝ ክድውል ለዓት ቴሌፎን ኣልዒሉ ሽዱሽተ ቁጽርታት ኣዚሩ ደወለ። ሄሎ፣ መን ክብል? በለቶ ሓንቲ ጓል ኣንስተይቲ ኣብ መስመር። ኣነ መሓመድ እየ፣ ንፌሩዝ ደልየ ነይረ። ፌሩዝ ትበሃል ኣብዚ የብልናን። ቁጽሪ ስልኪ ተጋጊኻ ኣለኻ። ኢላ እታ ቴሌፎን ዝተቐበለቶ ጓል ኣንስተይቲ ኣብ እዝኑ ዓጸወቶ። ነተን ቀዳሞት ክልተ ቁጽሪ ቀያይሩ ደጊሙ ደወለ ወዲ ረዛን። እንደገና እውን ተመሳሳሊ መልሲ ኣጋጠሞ። ዋእ፣ ከመይ ገይረ ደኣ ረሲዐ ወደይ? ወይለይ፣ ወይለይ፣ 12፣ 18፣ 16 ዶ ኣይኮነትን ነይራ? ንነብሱ ሓተተ ወዲ ረዛን። እስከ ሕጂ ናይ መወዳእታ ክፍትን እየ ብምባል እንደገና ነታ ናይ መወዳእታ ቁጽሪ ናብ 5 ቀይሩ ደወለ። ሽዑ እውን ፌሩዝ ትበሃል ከም ዘይፈልጣን ቁጽሪ ስልኪ ከም ዝተጋገየን ሓቢረን መስመር ዓጸውኦ። እታ ቁጽሪ ስልኪ ጠቕላላ ጠፊኣቶ ከም ዝነበረት ተገንዚቡ ኸኣ፣ "ንመዓስ እሞ ቆጺርዋ ዘሎ ስምኦን?" በለ ብልቡ ቅድሚ እቲ መዓልቲ ቆጸራ ክረኽባ ስለ ዝደለየ። "ንድሕሪ ጽባሕ ቆጺረያ ኣለኹ እንድዩ ዝበለ ሓቂ። ስለዚ ጽባሕ ንግሆ እታ ቁጽሪ ስልኪ ካብ ጃኬተይ ኣምጺአ ኣቐዲመ ክድውለላ ኣለኒ" ብምባል እንደገና ነታ ናብ ቦታኣ ዝመለሳ ለዓት ቴሌፎን ኣልዒሉ ናብ ሆቴል ኣስመረት ደወለ። መኣዛ ነታ ኣብ ቅድሚኣ ተኸዲማ ጭር ኢላ ዘሰንበደታ ቴሌፎን ኣልዒላ፣ "ሄሎ፣ ሆቴል ኣስመረት፣ መን ክብል?" በለቶ። "ኣነ ማቴዎስ እየ። ሰላም፣ ከመይ ውዒልኪ? ንረዘነት ግዳ ኣቕርብለይ?" ሓተታ ወዲ ረዛን። ማቴዎስ፣ ረዘነት ክስታይ ግበር። ኢሂ፣ እንታይ ክስታይ? እንታይ ኮይና ድያ ረዘነት? ህውኽ ኢሉ ሓተተ ወዲ ረዛን። ወላ ሓደ ኣይኮነትን፣ ግን ረዘነት ቴሌፎን ምስ ሰብ ከይትዘራረብ ኣቦኣ ስለ ዝኸልከልዋስ ክጽውዓልካ ኣይክእልን እየ። መልእኽቲ እንተለካ ግን ከብጽሓልካ እኽእል እየ። በለቶ ብትሑት ድምጺ። "መን ኢኺ እሞ ንስኺ?" ሓተተ ወዲ ረዛን በቲ ሃንደበታዊ ፍጻመ ተደናጊሩ። ኣነ መኣዛ እበሃል። ኮይስ በሊ፣ ኣብቲ ንፈልጦ ቦታ ኣለኹ እሞ ምጽኒ ኢሉኪ ማቴዎስ በልያ። ዋይ፣ ንሳ ክትመጽእ ኣይትኽእልን እያ ማቴዎስ። እሞ ብኸመይ ደኣ ክረኽባ ደሊኺ? በላ ወዲ ረዛን ድምጹ ዓው ኣቢሉ። ናብ ስራሕና ምጻእ ኢላትካ ኣላ። ጸኒሕካ እሞ ደውል ክሓታ እየ። ሰዓት ክንደይ ክትመጽእ ከም ዘለካ ኣረጋጊጸ ክጸንሓካ እየ። በለቶ መኣዛ ሰብ ከይሰምዓ ከባቢኣ እናተቖጻጸረት። በቃ ደሓን ግደፍዮ። ጽባሕ ንግሆ ናብ ቤት ትምህርታ ከይደ ክረኽባ እየ። ኖ፣ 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 ኖ። ዋ፣ ናብ ቤት ትምህርታ እውን ከይትኸይድ። ምሳኻ ከይትራኸብ ዝከታተልዋ ሰባት ኣለዉ። ወይለይ ሞሲባ። ዋ፣ እንታይ ድዩ ተፈጢሩ ብዚ ክልተ መዓልቲ? ተገሪሙ ሓተተ ወዲ ረዛን። ንሱስ ደሓን፣ ምስ ተራኸብኩም ባዕላ ክትነግረካ እያ። ብኸመይ ኢና እሞ ክንራኸብ? ንምዃኑ ኸ ደሓን ድያኸ? ደሓንስ ደሓን እያ። በቃ እሞ፣ ኣብቲ ኩሉ ግዜ ዝርከበሉ ቦታ ኣለኹ፣ ኣብ ዝጠዓመኪ ግዜ ምጽኒ ኢልኪ በልያ። ናብ ዝኾነ ቦታ ብቐሊል ክትወጽእ ስለ ዘይትኽእልሲ፣ ጽንሕ ኢልካ እንዶ ደውል ሓቲተልካ ክትጸንሕ። በለቶ መኣዛ ህውኽ ኢላ። ኖ፣ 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 ኖ። ጸኒሐ ክድውል ኣይክእልን እየ። ካብዚ ቴሌፎን ዝድውለሉ ዘለኹ ቦታ ክእለ እየ። ኣብቲ ዝኸዶ ቦታ ኸኣ መደወሊ ቴሌፎን የለን። ጽባሕ ናይ ምሸት ግን ደጊመ ክድውለላ ክፍትን እየ። ሽዑ መልሲ ሒዝክለይ ጽንሒ። በቃ ቻው። በላ ወዲ ረዛን እተን ንመደወሊ ናብ ከረጺት ቴሌፎን ዘእተወን 20 ሳንቲም ከይውድኦ ህውኽ ኢሉ። ሕራይ በል ቻው። ምስ በለቶ መኣዛ ኸኣ ንለዓት ቴሌፎን ብሓይሊ ገው ኣቢሉ ናብ ቦታኣ ብምምላስ፣ "እንታይ መዓት እዩ ወደይ እዚ?" በለ ወዲ ረዛን ገጹ ጸዊጉ። በቲ ሃንደበት ዝተፈጥረ ናይ ምፍልላዮም ኩነታት እውን ኣዝዩ ጓሃየን ተጨነቐን። ፈርሐ እውን። ንመኣዛ ግን በቲ ዘጋጠመ ኩነታት ብዙሕ ከም ዘይተገደሰ መሲሉ እዩ ተዛሪብዋ። ኣነ ይኣኽ ንነብሰይ ዕድለኛ ብላ እምበር፣ ካብ መፈጠረይ ኣትሒዘ ቁርሱስ እየ። ኣደ የብለይ፣ ኣቦ የብለይ፣ ናይ ቀረባ ይኹን ናይ ርሑቕ ዘመድ ዘይብለይ ዘኽታም እየ። ካብ ረዘነት ተደኣ ተፈልያ ኸኣ በቃ ኣኺሉኒ ማለት እዩ። ዋ፣ እንታይ ክኸውን እየ? ተመሊሰ መኻይን ክሓጽብ? ብዘይ ገንዘብ ደኣ ጸሃይነሽ እውን ካብ ገዛ ከተባርረኒ እያ። ኣብ ጎደና ክሓድር እየ ማለት እዩ። እንታይስ ክበልዕ ድየ? ብዘይ ረዛነይ ምንባር ኣይከኣልን እዩ። እንታይ ከፊኡኒ ኢሉ እዩ ግን ብሃንደበት ምውጻእ ምእታው ዝኸልኣ ዘሎ ዝወያል ሰብኣይ? ምስኣ ከለኹ እኳ ዘይረኣየኒ። ብኸመይ ደኣ ርክብና ፈሊጡ እሞ? ሓተተ ንነብሱ ወዲ ረዛን። በቃ፣ ናብታ ናይ ቀደመይ ተመሊሰ መኻይነይ ክሓጽብ ማለት ድዩ? ኖ፣ ኖ፣ ኖ። ዳህራን ነይረስ ብሓንሳብ ሓላ ክጽዋዕ ዘይከውን? እንታይ መሲኡ እዩ ወደይ እዚ? ወይለይ፣ ነዚ ዓይነ ስውር ኣቦይ ከማን ዋላ ቁሩብ ገንዘብ ዘይሃብክዎ እየ። እዚ ኩሉ ኣጆኻ ኢለ ተስፋ ሂበዮ። በቃ፣ ቆራጽ ስጉምቲ ጥራይ ክወስድ ዘለኒ። ካብ ረዘነት ክፈልየኒ ዝፍትን ሰብ ኩሉ፣ ዋላ ኣቦኣ ይኹን ሓዋ ብዘየገድስ፣ ክቐላልዖ ጥራይ ዘለኒ። ኣብዚኣ ስረይ ጥራይ እያ ተዋጽኣኒ ብምባል ስለ ዝሰንዘወ፣ ማለት ስለ ዝተጨነቐ፣ ዝያዳ ስፖርት ሰሪሑ ክሕይል ናብ ወዲ ያሲን ዕዳጋ ሓሙስ፣ ማለት ናብ ወቦክማ ወጣቶች ወንዶች ክርስትያን ማሕበር ከይዱ ምስ በዓል ሳምሶን ንጉስጢ ክመሃር ወሰነ። ሰላም ዝሓወይ። መርሓባ ወዲ ያሲን። ሰላም፣ እንታይ ክሰምዓካ? በሎ እቲ ህዱእን ዕጉስን ከደራይ ዝሕብሩ ሕጽር ዝበለ ወዲ 50 ዓመት ኣቢሉ ዝኸውን መምህር ጉስጢ ወዲ ያሲን፣ ካብ ጽፍሪ እግሩ ክሳብ ጸጉሪ ርእሱ ትኩር ኢሉ እናጠመተ። ቅርጽን ቁመናን ከምኡ እውን ፎርማን መልክዕን ወዲ ረዛን ኣዝዩ ማረኾ። ነቲ ዝተነፍሐ ባላንቺና ዝመስል ቀላጽሙን ኣፍ ልቡን ከምኡ እውን ነቲ ቆልዓ ዘደቅስ ሰፊሕ ሕቖኡ ርእዩ ኸኣ ብልቢ ኣድነቖ። ቦክስ ክመሃር ደልየ፣ መለሰ ወዲ ረዛን። ጽቡቕ ሕራይ፣ በል ኣብታ ክፍሊ እቲኣ ኬድካ ተመዝገብ። እንታይ ከም ዘድልየካን መዓስ ከም ትጅምርን ክሕብራኻ እየ፣ ብምባል ናብ ሓንቲ ክፍሊ ኣመልከተሉ ወዲ ያሲን። ወዲ ረዛን ትምህርቲ መኸተ ጉስጢ ተመዝጊቡ ዝተሓተቶ ገንዘብ ከፊሉን ኣብ ሳልስቱ ክጅምር ከም ዝኽእል ተሓቢርዎ ካብቲ ገዛ ምስ ወጸ ብኡ ገይሩ ናብ እንዳ ግርማይ ከይዱ ምስ ሓደ መንግስ ዝተባህለ ኣሰልጣኒ ናይቲ እንዳ ስፖርት ሓቢሩ ናይ ኣፍ ልቢ ክሰርሕ ጀመረ። ኣብ ሓደ ስፕኞ ዝመልአ ጸሊም ጎማ ዝተነጽፎ ሰደቓ ማለት ቤንች ብሕቖኡ ደቂሱ ድማ 120 ኪሎ ጸሊም ጎማ ዝተሸፈነ ሓጻውን ኣብ ሓደ 2 ሜትሮ ዝቑመቱ ትኽ ዝበለ ሓጺን ብኽልተ ወገኑ ሰስሳ ኪሎ ኣእትዩ ካብ ኣፍ ልቡ ንላዕሊ ሓፍ ኮፍ ኣበሎ። ሰራውር ኣእዳውን ኣፍ ልቡን ድማ ብዘይ መጠን ተገታተረ። መንግስ እውን ኣብ ድሕሪኡ ደው ኢሉ ተኸታተሎ። ወዲ ረዛን ኣብ ሰሙን ሰለስተ ግዜ እዩ ስፖርት ዝሰርሕ። ሰኑይ ናይ ሕቖን ናይ መንኩብን ይሰርሕ። ረቡዕ ናይ ድሕሪትን ናይ ቅድሚትን ቀላጽም ኣእዳዉ ይሰርሕ። ዓርቢ ድማ ናይ ኣፍ ልብን ናይ እግርን ይሰርሕ ነበረ። ነዚ ኩሉ ምስ ሰርሐ ወዲ ረዛን ንኹራራ ዓርኩ ንምርካብ ብቐጥታ ናብ እንዳ በጠበጥ ከይዱ ድንን ኢሉ ንውሽጢ ኣተወ። ኢታ ወዲ ረዛን፣ ኣበይ ደኣ ጠፊእኻ? በሎ እቲ ዓርኩ ደንጊዎ ተሻቒሉ ዝጸንሐ ማህፈሩ ማለት እሙን ዓርኩ ኩራራ። ነታ ኣብ ጸጋማይ ኢዱ ቀርቂርዋ ዝነበረ ኢድያል ዝዓይነታ ሽጋርኡ ክውልዕ ክርቢት ሒዙ ናብ ደገ እናወጸ። ስፖርት ክሰርሕ ኣርፊደ። ሎሚ እኮ ዓርቢ እዩ፣ ረሲዕካዮ ዲኻ? በሎ ወዲ ረዛን ገጹ መሊሱ ደድሕሪኡ ንደገ እናወጸ። እሞ ክሳብ ሕጂ? በል ኪድ እቶ ኮፍ በል መጻእኩ። ኣነ ኸኣ ምስ ደንጎኻስ፣ እሞ ገለ ብፍቕሩ ዝተመጅነነ ሓራሙ ዶ ዘሪፈንኦ ኮይነን ኢለስ፣ ንደወራ እኮ እየ ክዳሎ ጸኒሐ። ኢሉ ሰሓቖ። ክገርመካኸ፣ ነዛ ኮፍ መበሊኻ ሰብ ኣለዋ እናበልኩ ክሕሉ ሕለተይ ሞሊቐ ጸኒሐ። ኪድ በል እቶ መጻእኹ ያኽ፣ ባእ። ብምባል ንውሽጢ ደፍኦ ኩራራ። ሰላማት ጀምዓ። ማማ ብርኽቲ፣ ስዋ ግዳ ሃብና። በለ ወዲ ረዛን እቶም በብተራ እናደረፉ ዓውዓው ዝብሉ ዝነበሩ መንእሰያት ምስማዕ ስለ ዝኸልእዎ ዓው ኢሉ። ኩራራ እውን ሽጋርኡ ኣትኪኹ ምስ ወደአ ቀልጢፉ ተመሊሱ ኣብ ጎኒ ወዲ ረዛን ኮፍ በለ። ጀምር በል ጉራረ ዓርከይ፣ ደርፊ ናባኻ እዩ በሎቲ ኣብ መንጽሩ ኮፍ ኢሉ ዝነበረ ስምዖን ፍሽኽታ ኣሰንዩ። ሕራይ ጠዋሊ ኢሉ እንታይ ከም ዝደርፍ ክሓስብ ርእሱ ኣድኒኑ ትም በለ ኩራራ። ያላ ኣባታ ኩራራ ቀልጥፍ ድረፍ፣ ደንጒኻ እንዳኮ በሎቲ ኣብ ጎኒ ስምዖን ኮፍ ኢሉ ዝነበረ ሓርገጽ እውን ዓው ኢሉ። ኮይሳታ ሓርገጽ በሉ፣ ኣነ ሕጂ ኣብ ክንዲ ደርፊ ግጥሚ እየ ዘስምዓኩም። ካብ ሓቀኛ መጽሓፍ ዘንበብክዋ ሓሪፍ ግጥሚ እያ፣ ጽን ኢልኩም ስምዑኒ። ኮይዞ በለ ኩራራ ናብ በዓል ሓርገጽ እናጠመተ። ግጥሚ ኮይሳ ሕራይ ቀጽል በሎ ሓርገጽ እውን ህውኽ ኢሉ። እታ ታሪኽ ግን ናተይ ከይመስለኩም፣ ከምቲ ዝበልኩኹም ካብ ሓንቲ መጽሓፍ ዝነበብኩ እያ። ኮይዞ በለ ኩራራ ናብቶም ገለ ከይበልዎ ዝፈርሖም ስምዖንን ሓርገጽን ኣዒንቱ ኣፍጢጡ እናጠመተ። በቃ ዝኾነ ትኹን ቀጽል ጥራይ ኣስምዓና፣ ወይ ከዓ ወዲ ረዛን ገጢሙልካ ኸውን በሎ ሓርገጽ ናብ ወዲ ረዛን እናጠመተ። ወዲ ረዛን ኣይገጠመለይን ያኸ፣ ስምዑ ጥራይ ባዕ ኢሉ ጀመረ ኩራራ። ካብ ዕለታት ሓንቲ መዓልቲ ምስ ዓርከይ ደው ኢለ ክዝቲ፣ ሓንቲ ጓል ረኣኹ ኣዝያ መልክዕቲ፣ ጎደሎ ዘይብላ ካብ ኩለን ልዕልቲ፣ ልበይ ጎድኣኒ ዝጠመታ የዒንቲ። ኩሉ ዘይከልኣ ሰገን ዝቑመታ፣ ኣዝዩ ዝማርኽ ቅርጺ ሰውነታ፣ ቆላሕታ ኣብ ፍቕሪ ከዋኽብቲ ዒንታ፣ ልበይ ገዲዱኒ ንዙረት ክሓታ። ንፍቕሪ ሓቲተያ ብልዑል ትሕትና፣ ሕቶይ ተቐቢላ ፈቓደኛ ኮይና፣ ቆጸራ ወሲድና ምስ ተፈላለና፣ ኣዝየ እውን ተሃዊኸ ንዳግማይ ርክብና፣ ፍቕረይ ክገልጸላ እቲ ክቡር መሃና ምስ በለ፣ ጽናዕ ኩራራ፣ መሃና እንታይ ማለት እዩ? ሓተቶ ስምዖን ኣብ መንጎ። መሃና ዳ ገጽ በረኸት ማለት እዩ ብትግርኛ። ፍቕሪ ኸኣ እቲ ዝኸበረ ህያብ እዩ ምስ በሎ፣ ኦኬ ሶሪ፣ ቀጽል በል በሎ ስምዖን እውን ቅልጥፍ ኢሉ። ሕቶይ ተመሊሱ ድሌተይ ምስ ሰመረ፣ ፍጹም ተሓጒሰ ንደመት ኣፍቂረ። ኣብ ዕዳጋ ሕራጅ ቁልዋይ ተደሪረ፣ ናብ ገዛይ ከይከይድ ብሰላም ከቢረ፣ ኣብ እንዳ ዋጋይ ዓድዋ ብርለይ ዓቲረ፣ ልዕሊ ዓቕመይ ሰትየ ብሜስ እውን ሰኺረ፣ ባዕለይ ተዋረድኩ ብጌጋይ ሓፊረ። ሓዳስ ጓል መጺኣላ ምስ ሰማዕኹ፣ ሓሳበይ ቀይረ ናብ ገዛ ብርሃኑ ከድኩ። ኣዝያ ጽብቕትን ሓዳስን ምዃና፣ ሰብ መሊኡ ጸኒሑኒ እቲ ጎደና። ከም ሰበይ ኣብ ሪጋን ከይተጸበኹ፣ ብየማነ ጸጋመይ ሰባት ከይረኣኹ፣ ኣዒንተይ ዓሚተ ድቕድቕ እንተበልኩ፣ ብዝረኣኹዎ ኣዝየ ሰንበድኩ። እታ ጽብቕቲ ጓል ዝሃበትኒ ቆጸራ፣ ከተማ ክትዛወር ሓጺር ጎና ገይራ፣ ኣዝያ ትማርኽ ተውድቕ ብፍቕራ፣ ገዛ ዝኸፈተት ክብረት ኣሕሲራ፣ ኣነስ ኣይገመትኩን ያኽ ምዃና ኣመንዝራ። እዚ ኩሉ ተማዊተ ዘርገጽኮ ሕርማስ ጋሕባ ኮይና ጸኒሓ ብለኩም ኢሉ ዘረብኡ ወደአ ኩራራ። ብዘይካቲ ኣብ ጎኒ ኮፍ ኢሉ ብሰሓቅ ክርትም ዝብል ዝነበረ ወዲ ረዛን ከኣ፣ ካልኦት ኩላቶም ምስጢር ኩራራ ስለ ዘይፈለጡ፣ ሓቁ እዩ ኩራራ፣ እዚኣስ ካብ መጽሓፍ እዩ ነቢብዋ። ናቱ ወይ እውን ናይ ወዲ ረዛን ኣይኮነትን። ጽብቕቲ ግጥሚ ኩራራ ዓርከይ ኢሎም ብጣቕዒት ኣመጎስዎ። ብድሕሪኡ ዝቐጸለ በዓል ተራ ኸኣ እቲ ኣብ ጎኒ ኩራራ ኮፍ ኢሉ ዝነበረ ወዲ ረዛን እዩ ነይሩ። ሃየ በል ወዲ ረዛን ቀጽል፣ ናባኻ እዩ ድማ በሎቲ ኣብ መንጽሩ ዝነበረ ሓርገጽ ዝበሃል መንእሰይ ፍሽኽታ ኣሰንዩ። ንዓይስ ንሎሚ ንጠሩኒ ሓርገጽ ዓርከይ ምስ በለ ወዲ ረዛን ከም ሕፍር ኢሉ ኸኣ፣ እቲ ብድሕሪ ወዲ ረዛን ተዳልዩ ዝጸንሐ መንእሰይ ፍቓድ ከይተሓተተ ክደርፍ ጀመረ። ፈትየኪ ኢለ እንተገለጽኩልኪ፣ ሓሳባት ልበይ ንኹሉ መርሚርኪ፣ ተፈትየ ኣለኹ ኢልኪ ኣይትኹርዒ፣ ድሕሪ ግዜ ግን ከይትጽልኢ። እናፈተኺ ከም ዘይፈተኺ ክትኮኒ ትሕሰቢ ጌገኛ ኢኺ። በጃኺ ሓፍተይ ምኽረይ ስምዕኒ፣ ሸለል ኣይትበሊ፣ ኣይትጨክኒ። ብምባል ደርፊ ድምፃዊ ብርሃነ ሃይለ ደሪፉ ከይወደአ፣ ሓደ ጸሊም ቀጢን ጽምእ ዝበለ ገጹ ረዘነ በረኸት ማለት ባርያ ዝብልዎ መንእሰይ ምስ ሓደ ቻኑ ዝበሃል ቀይሕ ቀጢን ካልኣዩ ሓንቲ እርግ ዝበለት ክራር ኣንጠልጢሉ ነቲ ድሙቕ ኣውሊዕ ዝተሳእላ ጊታር ዝተሓንገጠ ዓርኩ መሪሑ፣ "ሰላማት ጀምዓ" ብምባል ቅልቅል በሎ እሞ፣ "የ ባርያ፣ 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 ቻኑ፣ በዚያ ንበሩ፣ በዚያ፣ በዚያ፣ በዚያ ዳ፣ በዚያ" ኢሎም ብኽብሪ ተቐቢሎም ኮፍ ኣበልዎም።